ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናብ ምዝዛም ገጹ ዘምርሕ ዘሎ ቱር ዲ ፍራንስ ረቡዕ 19 ሓምለ መበል 17 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 165.7 ኪሎ ሜተር ዝርሕቀቱ ኣብ ዝነውሐት ዓቐብ ናይዚ ውድድር ዝተፈጸመት ውድድር እዮም ኣካይዶም። ኣብዞም ዝሓለፉ 16 መድረኻት 21 ተቐዳደምቲ ብዝተፈላለዩ ምኽንያታት ውድድሮም ኣቋሪጾም ኣለዉ። 16 ብመውደቕቲ፣ ክልተ ብናይ ብቕዓት ጸገማት፣ ሓደ ብዘይተፈልጠ፣ ሓደ ብመጉዳእቲ፣ ዝተረፈ ድማ ብሕማም ምኽንያት ናብ ሃገሮም ዘምርሑ ተቐዳደምቲ እዮም። ኣብዛ መድረኽ 227 ነጥቢ እዩ ኣብ ናይ ዓቐብ ተቐሪቡ። ኣብተን ኣብ ቅድሚት ዝህልዋ ኣርባዕተ ናይ ዓቐብ ቅጽበታዊ ውድድር ቀዳማይ ኮይኑ ዝዕወት ተቐዳዳማይ ብድምር 65 ነጥቢ ናብ ሕሳቡ ኣታዊ ይገብር ብምንባሩ፣ ናብዚ ውድድር ኣብ ናይ ዓቐብ ብሉጽ ደረጃ ንምሓዝ ዝኣተዉ ተቐዳደምቲ ነዚ ኣቐዲሙ ዝተጠቕሰ ነጥቢ ንምኽሳብ ካብ መፈለምታ ናይቲ ውድድር ካብ ዓባይ ጉጅለ ክመልቁ እዩ ግምት ነይሩ። ነዛ መድረኽ ስሎቬንያዊ ታደይ ፖጋቻ ክዕወተላ እዩ ልዑል ግምት ረኺቡ። ንፖጋቻ ተኸቲሎም ድማ ከም ዮናስ ቪንጌጋር፣ ካርሎስ ሮድሪገዝ፣ ኣዳም ያተስ፣ ጁልዮ ቺኮነ፣ ፌሊክስ ጋል፣ ቲቦ ፒኖ፣ ሴፕ ኩስ፣ ሳይሞን ያተስን ጃይ ሂንድሌይን ዝኣመሰሉ ተቐዳደምቲ ንፖጋቻ ስዒቦም ነዛ መድረኽ ክዕወቱላ ሕጹያት ዝነበሩ ተቐዳደምቲ ነይሮም። ውድድር ንኽፍልም ቀጠልያ መብራህቲ ምስ ተወላዓሉ ኣብ ዓባይ ጉጅለ ዝተፈላለዩ ናይ ምምላቕ ፈተነታት ተኻይዶም። ኣብ 155 ኪሎ ሜተር ንኣሜሪካዊ ኔልሰን ፓውለስ፣ ንኣንበሳ ዓቐብ ጁልዮ ቺኮነ፣ ዴንማርካዊ ማድስ ፔተርሰን፣ ስሎቫኪያዊ ሉካ ማዝጄክን ዴንማርካዊ ዮናስ ግሬጋርን ዝሓቖፈት ጉጅለ ኣብ ቅድሚት ተመስሪታ። ኣብ 149 ኪሎ ሜተር ብሽክለቱ ምትዕርራይ ዝገበረ ፖጋቻ ድሕሪ 1 ኪሎ ሜተር መውደቕቲ ኣጋጢሙ ካብ ዓባይ ጉጅለ ተሪፉ ነይሩ። ኣብ 148 ኪሎ ሜተር ኣቐዲሞም መሊቖም ዝነበሩ ተቐዳደምቲ ብዓባይ ጉጅለ ተጎቢጦም። ይኹን እምበር ኣብ ዓባይ ጉጅለ ተወሰኽቲ መጥቃዕትታት ተቐዳደምቲ ውሒዙ። ኣብ 145 ኪሎ ሜተር ንከም ሳይሞን ያተስ፣ ጁልያን ኣላፊሊፐ፣ ቲቦ ፒኖ፣ ሪጎበርቶ ኡራን፣ ጁልዮ ቺኮነ፣ ሩይ ኮስታን ኔልሰን ፓውለስን ማቲያስ ኬልሞንሰን፣ ፌሊክስ ጋልን ጃክ ሃይግን ዝጠርነፈት 19 ዝኣባላታ ሓዳስ ጉጅለ ንቐዳመይቲ ጉጅለ ኣቑማ። ኣብ 138 ኪሎ ሜተር ጉላመ ማርቲንን ግሬገር ሙልበርግን ነዛ ጉጅለ ተወሲኾማ። ይኹን እምበር እዛ ጉጅለ ነዊሕ ከይሰጎመት ብዓባይ ጉጅለ ተዋሒጣ። ኣብ 137 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ጁልዮ ቺኮነ ካብ ዓባይ ጉጅለ ኣጥቂዑ ቀዳማይ ኮይኑ ሕንጸት ብምርጋጹ ንዝነበረ 10 ነጥቢ ወሲዱ። ኣብዚ ህሞት ጁልዮ ቺኮነ፣ ጁልያን ኣላፊሊፐን ክርስቲያስ ኔይላንድስን ካብ ዓባይ ጉጅለ መሊቖም ቀዳመይቲ ጉጅለ መስሪቶም። ከም ጃክ ሃይግን ማቲያስ ኬልሞንሰን ዝኣመሰሉ ተቐዳደምቲ ምስ ተወሰኸት ክልተ ተቐዳደምቲ ነዛ ጉጅለ ተሓዊሶማ። ኣብ 121 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ጁልያን ኣላፊሊፐ ቀዳማይ ብምእታው 20 ነጥቢ ወሲዱ። ክሪስቲስ ኔይላንድስን ጁልዮ ቺኮነን ካልኣይን ሳልሳይን ብምእታዎም ብቕደም ተኸተል 17ን 15 ነጥቢ ወሲዶም። ኣብ 116 ኪሎ ሜተር ኣውስትራልያውያን ቤን ኦኮነርን ክሪስ ሃርፐርን ንቐዳመይቲ ጉጅለ ተጸንቢሮማ። ኣብ 114 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 1 ደቂቕን 4 ካልኢትን ፍልልይ ተነጺፉ ነይሩ። ኣብ መንጎ እዘን ክልተ ጉጅለታት ንኻልኣይትን ሳልሰይትን ጉጅለታት ዝቖማ ጉጅለታት እውን ነይረን እየን። ኣብ 112 ኪሎ ሜተር እዘን ክልተ ጉጅለታት ምስ ቀዳመይቲ ጉጅለ ስለ ዝተሓወሳ፣ ቁጽሪ ኣባላት ቀዳመይቲ ጉጅለ ናብ 34 ተቐዳደምቲ ዓሪጉ። ኣብ 105 ኪሎ ሜተር ጀርመናዊ ኣባል ጋንታ ቦራ ፊል ባውሃውስ ጸወቱ ኣቋሪጹ። ኣብ 99 ኪሎ ሜተር ስቴፋን ኩንግን ክሪስቲስ ኔይላንድስን ካብ ቀዳመይቲ ጉጅለ ዘልሓጥ ኢሎም። ኣብዚ ርሕቀት ኣብ ዝነበረት ናይ ዓቐብ ቅጽበታዊ ውድድር ኢጣልያዊ ጁልዮ ቺኮነ ቀዳማይ ብምእታው 10 ነጥቢ ወሲዱ። ማቲያስ ኬልሞንሰን ጃክ ሃይግን ካልኣይን ሳልሳይን ብምእታዎም ብቐደም ሰዓብ 8ን 6 ነጥቢ ወሲዶም። ኣብ 59 ኪሎ ሜተር ኣብ ዝነበረት ሳልሰይቲ ናይ ዓቐብ ቅጽበታዊ ውድድር ኣንበሳ ዓቐብ ጁልዮ ቺኮነ ቀዳማይ ብምእታው 5 ነጥቢ ናብ ናይ ዓቐብ ሕሳባቱ ወሲኹ። ኣብ 57 ኪሎ ሜተር ከም ማግናስ ኮርት፣ ማርክ ሶለርን ዝኣመሰሉ ተቐዳደምቲ ካብ ቀዳመይቲ ጉጅለ ተሪፎም። ኣብ 44 ኪሎ ሜተር ቀዳመይቲ ጉጅለ ክትበታተን ጀሚራ። ኣብ 34 ኪሎ ሜተር ከም ጁልዮ ቺኮነ፣ ጁልያን ኣላፊሊፐ፣ ማግናስ ኮርትን ዝኣመሰሉ ተቐዳደምቲ ካብ ቀዳመይቲ ጉጅለ ክተርፉ ተራእዮም። ካልኣይቲ ጉጅለ ንቪንጌጋርድን ፖጋቻን ምስ ተወሰኸቲ 14 ተቐዳደምቲ ሒዛ ንቐዳመይቲ ጉጅለ ኣብ ምህዳን ተጸሚዳ ነበረት። 14 ተቐዳደምቲ ዝሓዘት ቀዳመይቲ ጉጅለ ንከም ዊኮ ኬልደርመን፣ ራፋኤል ማይካ፣ ፔሎ ቢልባኦ፣ ሳይሞን ያተስ፣ ጉላመ ማርቲን፣ ፌሊክስ ጋል፣ ዴቪድ ጋውድን ዝኣመሰሉ ሓያላት ተቐዳደምቲ ዝሓቖፈት ነበረት። ኣብ 20 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 2 ደቂቕን 24 ካልኢትን ጋግ ተነጺፉ ነበረ። ጸወታ ንኽዛዘም 15 ኪሎ ሜተር ምስ ተረፎ ንሙቐትን ናህሪ ኣባል ያምቦ ቪዝማ ሴፕ ኩስን ክጻወር ዘይከኣለ ታደይ ፖጋቻ ካብ ዓባይ ጉጅለ ተሪፉ። ንምትራፍ ፖጋቻ ዝተዓዘቡ ኣባላት ያምቦ ቪዝማ ንናህሪ ዓባይ ጉጅለ ከዛይዱ ጀመሩ። ኣብ 13 ኪሎ ሜተር ፌሊክስ ጋል ካብ ቀዳመይቲ ጉጅለ መጥቃዕቲ ኣካይዱ ንቕድሚት ተወንጪፉ። ወናኒ ብጫ ማልያ ዮናስ ቪንገጋርድ ኣብ 12 ኪሎ ሜተር ምስ ወዲ ጋንቱ ሴፕ ኩስ መጥቃዕቲ ኣካይዱ። ሴፕ ኩስ ስርሑ ስለ ዝወደአ ዮናስ ቪንገጋርድ ንኹሉ መቐናቕንቱ ብድሕሪት ሓዲጉ ንዓቐብ ከም ማይ ክሰትዮ ተራእየ። ስራሕ ፖጋቻ ካብ ምውናን ብጫ ማልያ ናብ ምዕቃብ ጻዕዳ ማልያ ተሰጋጊሩ። ኣብ ቅድሚኡ ዝነበሩ ተቐዳደምቲ እናወሓጠ ዝመጸ ቪንገጋርድ ኣብ 6 ኪሎ ሜተር ናብ ራብዓይቲ ጉጅለ ተጸንቢሩ። ኣብ 6.3 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፌሊክስ ጋል ቀዳማይ ብምእታው ንዝነበራ ነጥቢ ናይ ብሕቱ ገይርወን። ዕዉት መጥቃዕቲ ዘካየደ ኦስትርያዊ ኣባል ጋንታ AG2R ፌሊክስ ጋል ንውድድሩ ብ4 ሰዓትን 49 ደቂቕን 8 ካልኢትን ብምዝዛም ዕዉት መበል 17 መድረኽ ቱር ዲ ፍራንስ ብምዃን ኣብ ናይ ብሽክለታ ዘመኑ ንፈለማ ግዜ ናይ ግራንድ ቱር ናይ መድረኽ ዓወቱ ኣመዝጊቡ። እንግሊዛዊ ሳይሞን ያተስ 34 ካልኢታት ድሒሩ ካልኣይ፣ ስጳኛዊ ፔሎ ቢልባኦ ብ1 ደቂቕን 38 ካልኢትን ድሒሩ ሳልሳይ፣ ዮናስ ቪንገጋርድ ድማ ብ1 ደቂቕን 52 ካልኢትን ድሒሩ ራብዓይ ተርታ ብምእታው ንቱር ዲ ፍራንስ ናይዛ ዓመት ናይ ምዕዋት ተኽእልኡ ኣውሒሱ። ናብ ስቱድዮ ክሳብ ንኣቱ ቢንያም ግርማይ ኣብ ደረጃ ብዘይምእታው ደረጅኡ ተዓዚብና ኣብ ኮመንት ከነስፍረልኩም ኢና። ኣብ ናይ ብጫ ማልያ ውድድር ኢዱ ምሉእ ብምሉእ ዝሃበ ታደይ ፖጋቻ ካብ ዕዉት ብ7 ደቂቕን 37 ካልኢትን ድሒሩ መበል 22 ተርታ ሒዙ ኣትዩ። በዚ መሰረት ኣባል ጋንታ ያምቦ ቪዝማ ዮናስ ቪንገጋርድ ብ67 ሰዓትን 57 ደቂቕን 51 ካልኢትን ንዓወት ቱር ዲ ፍራንስ ኣብ ጫፍ በጺሑ። ስሎቬንያዊ ኣባል ጋንታ ሕቡራት ኢማራት ዓረብ ታደይ ፖጋቻ ብ7 ደቂቕን 35 ካልኢትን ድሒሩ ካልኣይ፣ እንግሊዛዊ ኣዳም ያተስ ብ10 ደቂቕን 45 ካልኢትን ድሒሩ ናብ ሳልሳይ ተርታ ደይቡ። ብነጥቢ ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ብ323 ነጥቢ መሪሕነት ቀጠልያ ማልያ ዓቂቡ። ዴንማርካዊ ኣባል ጋንታ ትሬክ ማድስ ፔደርሰን ብ186 ነጥቢ ካልኣይ፣ ፈረንሳዊ ኣባል ጋንታ ኮፊድስ ብሪያን ኮካርድ ብ178 ነጥቢ ሳልሳይ ተርታ ሒዙ። ኤርትራዊ ቢንያም ግርማይ ብ90 ነጥቢ ናብ 10ይ ተርታ ወሪዱ። ኢጣልያዊ ኣባል ጋንታ ትሬክ ጁልዮ ቺኮነ ብ88 ነጥቢ መሪሕነት ኣንበሳ ዓቐብ ቱር ዲ ፍራንስ ዓቂቡ። ኦስትርያዊ ዕዉት መድረኽ ኣባል ጋንታ AG2R ፌሊክስ ጋል ብ82 ነጥቢ ካልኣይ፣ ዴንማርካዊ ዮናስ ቪንጌጋርድ ብ81 ነጥቢ ሳልሳይ ተርታ ሒዙ ኣሎ። ስሎቬንያዊ ኣባል ጋንታ ሕቡራት ኢማራት ዓረብ ታደይ ፖጋቻ መሪሕነት ብሉጽ መንእሰይ ናይዚ ውድድር ዓቂብዋ ወጺኡ። ስጳኛዊ ካርሎስ ሮድሪገዝ ብ4 ደቂቕን 26 ካልኢትን ድሒሩ ይስዕቦ። ኦስትርያዊ ፌሊክስ ጋል ብ8 ደቂቕን 36 ካልኢትን ድሒሩ ሳልሳይ ተርታ ሒዙ ይስዕቦም ኣሎ። ዕዉት መድረኽ ፌሊክስ ጋል ኣግረሲቭ ራይደር ናይዛ መድረኽ ኮይኑ ድርብ ዓወት ኣመዝጊቡ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ሓሙስ 20 ሓምለ ብመበል 18 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 184.9 ኪሎ ሜተር ዝርሕቀታ ንናሽኳ ተቐዳደምቲ ምችእቲ ዝኾነት መድረኽ ከካይዱ እዮም። እዛ መድረኽ ድማ ኤርትራዊ ቢንያም ግርማይ ናብ ጎደና ዓወት ዝምለሰላ መድረኽ ክትከውን ትጽቢት መላእ ኣፍቃሪ ቅድድም ብሽክለታ ኤርትራ እዩ። ቻነል ሲኔማ ሰመረ ንቢንያም ግርማይ ኣብ መበል 18 መድረኽ ብሉጽ ውጽኢት ከመዝግብ ጽቡቕ ዕድል ተመንያትሉ ኣላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።